ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ 10ይ መዓልቲ ሒዙ ዘሎ ኲናት ሱዳን ዝምልከት ዘሎ ሓድሽ ሓበሬታታት፣ ኤርትራውያን ስደተኛታት ዝርከብዎም ብርክት ዝበሉ ካብ ዝተፈላለያ ሃገራት ዝመጹ ስደተኛታት ካብ ካርቱም ክወጹ ይፍትኑ ምህላዎም ምግላጹ፣ ኣብ መንጎ መንግስቲ ፈደራል ኢትዮጵያን ሰራዊት ሓርነት ኦሮሞን ኣብ ዝካየድ ዘተ ዝተፈላለያ ሃገራት ክሳተፋ እየን ተባሂሉ ምህላዉ፣ ኣውስትራልያ ካብ ቻይና ሰጊኣ ሰራዊታ ብሓድሽ ኣወዳድባ ዘመናዊ ኣጽዋር ተዕጥቕ ምህላዋ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዝቕጽሉ መዓልታት መንግስቲ ኢትዮጵያን ሰራዊት ሓርነት ኦሮሞን ኣብ ዘካየድዎ ዘተ ሰላም ዝተፈላለያ ሃገራት ኣፍሪቃን ምዕራባውያን ሃገራትን ክሳተፋ ምዃነን ምንጭታት ሓቢሮም። እቲ ዘተ ኣብዚ ሰሙን ኣብ ታንዛንያ ክጅመር ከም ዝኾነ ቀዳማይ ሚኒስትር ኣብይ ኣሕመድ ብወግዒ ድሕሪ ምግላጹ፣ ሰራዊት ሓርነት ኦሮሞ እውን እቲ መግለጺ ናይ ኣብይ ኣሕመድ ሓቂ ምዃኑ ኣረጋጊጹ ኣሎ። ዝተፈላለያ ሃገራት ንክልቲኦም ወገናት ኣብ ምቅርራብን ነቲ ዘተ ኣብ ምስላጥን ከም ዝሳተፋ ቅርበት ዘለዎም ምንጭታት ንማዕከን ዜና ቢቢሲ ሓቢሮም ኣለዉ። ስሞም ክግለጽ ዘይደለዩ ክልተ ምንጭታት፣ መንግስቲ ምስቲ ዕጡቕ ጉጅለ ዝገብሮ ዝርርብ ካብ ሽወደን፣ ኖርወይ፣ ኬንያ፣ ሕብረት ኤውሮጳን ኣሜሪካን ዝመጹ ዲፕሎማሰኛታት ከም ዘጠቓልል ገሊጾም። እቶም ምስዚ ጉዳይ ቅርበት ዘለዎም ምንጭታት፣ ኣየኖት ሃገራት እንታይ ተራ ከም ዝህልወን ቀንዲ ሓላፍነት ልዝብ ኣየናይ ወገን ከም ዝወስድ ክሳብ ሕጂ ከም ዘይተረጋገጸ ሓቢሮም ኣለዉ። ኣዛዚ ሰራዊት ሓርነት ኦሮሞ ሜሮ ድሪፓ ምስ መንግስቲ ፈደራል ሳልሳይ ወገን ኣብ ዝሳተፈሉ ዘተ ክካየድ ምዃኑ ኣረጋጊጹ እዩ። ሽም እቶም ተደራደርቲ ካብ ምጥቃስ ግና ተቖጢቡ ኣሎ። ብተወሳኺ ልኡኻት ሰራዊት ሓርነት ኦሮሞ ናብ ታንዛንያ ይገሹ ከም ዘለዉ ሓቢሩ። እቲ መራሒ ናይ ሰራዊት ሓርነት ኦሮሞ ወሲኹ፣ ኣብ ቀረባ እዋን ሰራዊት ሓርነት ኦሮሞን መንግስትን ኣብ ኬንያ ክዛተዩ መደብ ሒዞም ነይሮም። ካብ ካልኦት ሃገራት ብዝመጽእ ዕድመ ኣብ ኬንያ ንምርኻብ ቆጸራ ነይሩ። መንግስቲ ግን ኣብቲ ቆጸራ ኣይተረኸበን ክብል እቲ መራሒ ናይቲ ዕጡቕ ጉጅለ ገሊጹ። ቀዳማይ ሚኒስትር ኣብይ ኣሕመድ ትማሊ ሰንበት መንግስቲ ንምዝታይ ቆጸራ ከም ዝሓዘ ገሊጹ ነይሩ እዩ። መንግስቲ ፈደራልን ሰራዊት ሓርነት ኦሮሞን ፍልልያቶም ብዘተ ንምፍታሕ ከም ዝተሰማምዑ ዝተገልጸ፣ ነቲ ኣብ ሰሜናዊ ክፋል እታ ሃገር ን2 ዓመታት ዝተኻየደ ከቢድ ኲናት ሓድሕድ ደው ንምባል ኣብ ዝተገብረ ጻዕሪ ኣበርክቶ ንዝገበሩ ኣካላትን ውልቀ ሰባትን ኣፍልጦ ንምሃብ ኣብ ኣዲስ ኣበባ ኣብ ዝተኻየደ ስነ ስርዓት እዩ። ኣብ ዝሓለፈ ዓመታት ብሰንኪ እቲ ኣብ መንጎ መንግስትን ሰራዊት ሓርነት ኦሮሞን ዝተፈጸሙ ግጭታት ብኣሽሓት ዝቑጸሩ ሰባት ህይወቶም ክስእኑ እንከለዉ፣ ኣማኢት ኣሽሓት ድማ ግዳይ ምዝንባል ከም ዝኾኑ እዩ ዝግለጽ። ኣብ ሱዳን ዘሎ ኲናት ሎሚ ን10ይ መዓልቲ ቀጺሉሉ ኣብ ዝወዓለ ርእሰ ከተማ ካርቱም ሎሚ ንግሆ ብተዛማዲ ሃዲኣ ከም ዝወዓለት እኳ እንተተገልጸ፣ ሕልፍ ኢሉ ኣብ ገለ ከባቢታት እታ ከተማ ነፈርቲ ውግእ ሰራዊት ሱዳን ምንቅስቓስ ክገብራ ከም ዝተራእየን ሓይልታት ቅልጡፍ ደገፍ ድማ ከም ግብረ መልሲ ጸረ ነፈርቲ ክትኩሱ ከም ዝተሰምዐን ተገሊጹ። ብጀካዚ ብሰንኪ ኣብታ ሃገር ኣጋጢሙ ዘሎ ምቁራጽ ኤሌክትሪክን ዘይስሩዕ ኣገልግሎት ኢንተርኔትን ብዛዕባ እቲ ተቐያያሪ እዋናዊ ኩነታት ምሉእ ስእሊ ንምርካብ ኣጸጋሚ ኮይኑ ኣሎ ተባሂሉ። እዚ ውግእ ኣብ ዝቕጽለሉ ዘሎ እዋን ብዙሓት ሃገራት ሰራሕተኛታት ኤምባሲታትን ካልኦት ዜጋታትን ንምውጻእ ይጓየያ ኣለዋ። ዛጊት 1000 ዜጋታት ሃገራት ሕብረት ኤውሮጳ ካብ ሱዳን ከም ዝወጹ ሓላፊ ጉዳያት ወጻኢ እቲ ሕብረት ጆሴፍ ቦሬል ሓቢሩ ኣሎ። እቲ ናይ ምውጻእ ስርሒታት ሕብረት ኤውሮጳ ብፈረንሳ ዝተመርሐ ምዃኑ እውን ቦሬል ኣተንቢሁ። ኣሜሪካ፣ ካናዳ፣ ፈረንሳን ብሪጣንያን እውን ዲፕሎማሰኛታተን ካብ ካርቱም ኣውጺአን ኣለዋ። ውድብ ሕቡራት ሃገራት ብወገኑ ኣማኢት ሰራሕተኛታቱ ካብታ ሃገር ከም ዘውጸ ብምግላጽ ንጥፈታቱ ብውሑድ ደረጃ ክቕጽል ምዃኑ ኣፍሊጡ ኣሎ። ደቡብ ኣፍሪቃ፣ ቱርኪ፣ ኢንዶኔዥያ ዝርከበን ሓያሎ ሃገራት እውን ዜጋታተን ንምውጻእ ተመሳሳሊ ስጉምቲ ክወስዳ ጀሚረን ኣለዋ። ንግስነት ስዑዲ ዓረብ 150 ዝኾኑ ዜጋታት ሃገራት ወሽመጥ ዓረብ፣ ግብጺ፣ ፓኪስታንን ካናዳን ካብ ፖርት ሱዳን ብምውጻእ ብወተሃደራዊት መርከብ ናብ ጅዳ ኣሰጋጊራቶም ኣላ። እቶም ዲፕሎማሰኛታትን ዜጋታትን ብመኪና ውድብ ሕቡራት ሃገራት ናብ ፖርት ሱዳን ብምኻድ እዮም ብነፈርትን ብመራኽብን ዝወጹ ዘለዉ። ዓለም ለኻዊ መዕርፎ ነፈርቲ ካርቱም ብሰንኪ ዝወረዶ ዕንወት እኹል ኣገልግሎት በረራ ክህብ ብቑዕ ከም ዘይኮነ እዩ ዝንገር። ክሳብ ሕጂ ብዘሎ ሓበሬታ ከኣ ፈረንሳን ኣሜሪካን በቲ መዕረፊ ዝሰኣነ ግጭት ብምስጋእ ኣብ ካርቱም ዝርከብ ኤምባሲአን ዓጽየንኦ ከም ዘለዋ ኣፍሊጠን ኣለዋ። ካልእ ኣብ ሱዳን ከም ስደተኛታት ኮይኖም ክነብሩ ዝጸንሑ ኤርትራውያንን ኢትዮጵያውያንን ዝርከብዎም ካብ ዝተፈላለያ ሃገራት ዝመጹ ስደተኛታት ካብታ ኣብ ከቢድ ኲናት ተሸሚማ ዘላ ከተማ ካርቱም ወጺኦም ናብ ካልእ ከባቢታት እታ ሃገርን ዶብ ሰጊሮም እውን ናብ ካልእ ሃገራት ይኸዱ ምህላዎም ተገሊጹ። ካብ ካርቱም ዝተረኽበ ሓበሬታ ከም ዘነጽሮ ብርክት ዝበሉ ኤርትራውያን ስደተኛታት ናብ ከሰላ ገጾም የምርሑ ከም ዘለዉ ዝተገልጸ ኮይኑ፣ ኣብ መንገዶም ግና ስርቅን ማህረምትን ካልእ በደላትን ዝወረዶም ስደተኛታት ከም ዘለዉ ተገሊጹ። እቶም ካብ ገለ ግጭት ዘለዎ ከባቢታት ካርቱም ክወፁ ዘይከኣሉ ድማ ኣብ ገዝኦም ተዓጽዮም ኣብ መንጎ ክልተ ተጓነጽቲ ሓይልታት ተቐርቂሮም ምህላዎም ይግለጽ ኣሎ። ኣብ ካርቱም ወላ እውን እቲ ዝነበረ ኩናት ካብተን ዝሓለፈ መዓልታት ሎሚ ዝሃድአ እኳ እንተመሰለ፣ ነቲ ምቁራጽ ተኹሲ ግና ብዙሓት ምስ ምውጻእ ናይ ወጻኢ ዜጋታት ካብታ ሃገር የተሓሕዝዎ ብምህላዎም፣ እቶም ዜጋታት ድሕሪ ምውጽኦም ኩነታት ዝገደደ ከይከውን ስግኣታት ስለ ዘሎ፣ ብርክት ዝበሉ ነበርቲ ናይቲ ከተማ ህይወቶም ንምድሓን እግሮም ናብ ዝመርሖም እዮም ካብታ ከተማ ዝወጹ ዘለዉ። እዚ ከምዚ ኢሉ እንከሎ ድማ በቲ ዝካየድ ዘሎ ግጭት ኣብ ሱዳን ካብቶም ልዑል ሓለዋ ዝግበረሎም ሓደ ዝኾነ ናይ ቅድም ፕሬዚደንት ሱዳን ዑመር ኣልበሽር ተኣሲሩሉ ዝጸንሐ ቤት ማእሰርቲ ኮበር እሱራቱ ፈንጢሶም ከም ዝወጹ ይሕበረሉ ኣብ ዘሎ እዋን፣ ናይ ቅድም ፕሬዚደንት ዑመር ኣልበሽርን ምስኡ ተኣሲሮም ዝነበሩ ላዕለዎት መራሕቲ ሱዳን ነበር ሃለዋቶም ኣብ ምልክት ሕቶ ኣትዩ ከም ዘሎ ሚድል ኢስት ኣይ ትበሃል መርበብ ሓቢራ። እታ ማዕከን ዘርጊሓቶ ኣብ ዘላ ዜና፣ ኣብ ከባቢ ናይቲ ቤት ማእሰርቲ ኣብ መንጎ ሓይልታት ቅልጡፍ ደገፍን ሰራዊት ሱዳንን ዝካየድ ዘሎ ውግእ መጻዕጽዐ፣ እቶም ኣብቲ ቤት ማእሰርቲ ዝነበሩ እሱራት ብስእነት ማይን መግብን ናዕቢ ድሕሪ ምግባሮም፣ ክልተ ናይ ሓለዋ እቲ ቤት ማእሰርቲ መካይን ኣቃጺሎም ብብዝሒ ካብቲ ቤት ማእሰርቲ ከም ዝሃደሙ ገሊጻ። እታ ማዕከን ቀጺላ፣ ምስቶም ጻዕዳ ክዳን ተኸዲኖም ኣብ ጎደናታት ዝተረኣዩ እሱራት ቤት ማእሰርቲ ኮበር፣ ዑመር ኣልበሺር ምስኦም ወጺኡ ዶ ኣይወጸን ዝኾነ ሓበሬታ ከም ዘይብሎም ክገልጹ እንከለዉ፣ እታ ማዕከን ካብ ሱዳን ከምኡ ድማ ካብ ናይ ኣሜሪካ ምንጭታታ ረኺባቶ ኣብ ዘላ ሓበሬታ ግን፣ ኣብቲ ከባቢ ውግእ መጻዕጽዐ ዑመር ኣልበሺር በቶም ብጀነራል ዓብዱልፈታሕ ኣልቡርሃን ዝምርሑ ሰራዊት ሱዳን ካብቲ ቤት ማእሰርቲ ናብ ዘይተፈለጠ ቦታ ከም ዝወጹ ከም ዝተገብረ ከም ዝሓበርዋ እያ ገሊጻ። ብተወሳኺ ሓንቲ ሱዳንስ ፖስት እትበሃል ኣብ ደቡብ ሱዳን እትዝርጋሕ መርበብ ሓበሬታ ዘርጊሓቶ ኣብ ዘላ ዜና፣ ዑመር በሺርን ምስኡ ተኣሲሮም ዝነበሩ ላዕለዎት ሰብ ስልጣን ንሱ ዝመርሖ ዝነበረ መንግስትን ሓይልታት ቅልጡፍ ደገፍ ካብቲ ቤት ማእሰርቲ እሱራት ከውጽኡ ፈንጢሶም ክኣትዉ ኣብ ዝጀመሩሉ እዋን፣ ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት ሱዳን ካብቲ ቤት ማእሰርቲ ኣውጺኡ ናብ ውሑስ ቦታ ወሲድዎም ከም ዘሎ ሓበሬታ ከም ዘለዋ ገሊጻ። ንምውጻእ ናይ ቅድም ፕሬዚደንት ሱዳን ዑመር ኣልበሺር ኣመልኪቱ፣ መራሒ ሓይልታት ቅልጡፍ ደገፍ ጀነራል መሓመድ ሓምዳን ደግሎ ወይ ሕሜቲ ምስ ሓንቲ ኣልሓደስ እትበሃል ማዕከን ኣብ ዝገበሮ ዝርርብ፣ ብዛዕባ ምውጻእ ዑመር ኣልበሺር ዝኾነ ኣፍልጦ ከም ዘይብሉ፣ ዑመር በሺር እንድሕር ወጺኡ ኣሎ ግና ዘረባ ናይ ዓብዱልፈታሕ ኣልቡርሃንን መሳርሕቱን ክሰምዕ የብሉን ክብል እዩ ተዛሪቡ። ካልእ ምስዚ ዘሎ ኲናት ብዝተሓሓዝ ድማ ብዝሒ ዘለዎም ነበርቲ ካርቱም ናብ ኢትዮጵያ ዝወስድ መንገዲ ሒዞም ናብ ኢትዮጵያ ይሃድሙ ኣለዉ ክትብል ኣልጀዚራ ጸብጺባ ኣላ። ማዕከን ዜና ኣልጀዚራ ክሳብ ሕጂ ቁጽሮም ዘይተፈለጠ ዜጋታት ሱዳን ናብቲ ናብ ኢትዮጵያ ዘስግር ዶብ መተማ ይኸዱ ምህላዎም እያ ገሊጻ። እዚ ከምዚ ኢሉ እንከሎ ከኣ እስራኤል ኣብ መንጎ መራሕቲ ክልቲኦም ወገናት ብዘተ ፍታሕ ክርከብ ንሳ ሸምጋሊት ኮይና ክትቀርብ ሕቶ ከም ዘቕረበት ኣክሲዮስ እትበሃል መርበብ ሓበሬታ ጽሒፋ ኣላ። ብመሰረት ጸብጻብ ናይታ ማዕከን ድማ እስራኤል ምስ ክልቲኦም ወገናት ርክባት ጀሚራ ከም ዘላን ብዛዕባ እቲ ብመንጎኛታ ክግበር ዝኽእል ዘተ ተዘራርቦም ምህላዋ እዛ መርበብ ሓበሬታ ጽሒፋ ኣላ። ኣውስትራልያ ናይ ምክልኻል ዓቕማ ንምሕያል ብቕልጡፍ ትሰርሕ ከም ዘላ ሓደ ሰነድ ስትራተጂ ምክልኻል እታ ሃገር ኣረዲኡ። ኣውስትራልያ ነቲ መስርሕ ከተቀላጥፍ ዝደለየትሉ ቀንዲ ምኽንያት እቲ ካብ ቻይና ዘለዋ ስግኣት ካብ ግዜ ናብ ግዜ እናዓበየ ምምጽኡ ምዃኑ እቲ ሰነድ ይጠቅስ። ኣውስትራልያ ብባሕሪ ዝተኸበት ምዃና ጥራይ ኣብ ዘመነ ሚሳይል እኹል ውሕስነት ክህባ ከም ዘይክእል ብምጥቃስ ከኣ ነታ ሃገር ዝምጥን ዘመናዊ ሰራዊት ምክልኻል ምህናጽ ዘየላቦ ምዃኑ እቲ ሰነድ ይገልጽ። መንግስቲ እታ ሃገር ኣድላይ ምትዕርራያት ንምግባር 19 ቢልዮን ዶላር ወጻኢታት ክገብር እዩ ተባሂሉ። እቲ 110 ገጻት ዝሓዘ ሰነድ ኣውስትራልያ ድሕሪ ካልኣይ ኲናት ዓለም ሰራዊታ ንምሕያል ዝገበረቶ ዝዓበየ ምትዕርራይ ምዃኑ እዩ ዝገልጽ። እቲ ስትራቴጂካዊ ዕርያ ምክልኻል ቻይና ኣብ ልዕሊ ታይዋን ብዘለዋ መርገጺ ኣብቲ ዞባ ወጥሪ እናዓበየ ኣብ ዝመጻሉ ዘሎ እዋን እዩ ዝካየድ ዘሎ። ቻይና ኣድላይ እንተኾይኑ ንታይዋን ንምቁጽጻር ሓይሊ ክትጥቀም ምዃና እያ ተጠንቅቕ። ሓይሊ ባሕሪ ቻይና ንዓለም ለኻዊ ሕጊ ብምጽራር ኣብ ባሕሪ ደቡብ ቻይና ዝብጽሖ ግዝኣት ከም ዘሎ ብምግላጽ ህላወኡ ከሐይል ጸኒሑ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።